ራቹን ማሻገር አለባችሁ ሲሉ ለተመራቂ እጩ መኮንኖቹ መልእክታቸውን አስተላልፈዋል። በአሁኑ ሰዓት ደግሞ ኢትዮጵያን ለማዳከም ኢትዮጵያ የተፈጥሮ ሀብቷ እንዳትጠቀም ኢትዮጵያ እንዳትወጣ እንዳትገባ የሚያደርግ ጠላት ኢትዮጵያ አላት። ይሄ ጠላት እንደ ድሮ በራሱ መምጣት ትቶ ባንዳ እየፈለገ እያደራጀ እያስታጠቀ ሚዲያ እየሰጠ ገንዘብ እያከፋፈለ የውስጥ ድክመቶችን የውስጥ ድህነቶችን የውስጥ ልዩነቶችን እንደ ነዳጅ እየተጠቀመ አገራችንን ለማዳከም እየሰራ ነው። እናንተ ዛሬ ተመረቃችሁ መኮንኖች ይህንን ባንዳ እየላከ ያለውን ታሪካዊ ጠላት ጋር በመዋጋት በመታገል በማሸነፍ አገራችሁን እንድታሽ كم تري ورا لهم باشاي برهان جولا مالتي فيلد مارشال برهان جولا دارجا نكويناتيو زغزغس زلو كنبلنا خلينا تاريخاوي صلاينا زبحال زلو منيو بتصدي زخون زلو يرترادي زخون زلو I don't know مالت تقمت كوا نمجمعات كبيت زخونات زربا يكونن كم تقدمو قبل كله probably نقبت زخون I don't know بتقين بتي صلاي عمدلاي صعق صراحة اليوم زقبر زلو وهنا صلاي اليوم على سلمتاي صلاي زدليكا لا يدق صلاي زدليكا وش تاخذ صقماتكا كتفتحوا سل زي كالكا ناي دق زبي مصكم على حي بحد نغون صقمنا قسيلنا بقى عبطو شفنك بحال سلز دل زلوي ስለዚህ ሰራዊት ምስልጣን መመራቅ ተቀዳማይ አጀንዳናቶም እንዲሁ ተመረቁ ሰራዊት አበያቱ ለወግን ጽኔልና ክንሬና በሁሉ እንታይ ያጋጥማማሎ እንታይ ዝብል ዘሎ ንባንዳ እናሰልጠነ ንሸፋቱ ኣብ ተዓዲ ዘሎ መንምቶም ባንዳ ፋኖ ሸኔ መን ይከሰልጥኖም በዓልካ ደይኮን ካን ኣፅዋር ትቦም ዘለኻ በዓልካ ደይኮን ካን ወታደራት ትቦም ዘለኻ ናትካ ሰራዊት ደይኮነ ናብ ሸነ ናብ ፋኖ እናዓቲቁ ዘሎ መራሕቲ ናትካ ዝነበሩ ደይኮኑ ንዓኻ ገዲፎም ናብ ፋኖ ወሪዶም ዘለው ንጎም ሸትን ብረቶምን ትምርቶምን ተመክሮምን ሒዞም ናብ ፋኖ ዝኣቱ ዘሎ ምን እንታይ ገዲሽካ ኢኻ ናብ ባንዳ ናብ ናይ ወፃኢ ሓይልታት ዘጓየየካ እንታይ ጭብጥ ከለካ ተድልወካ እኮ ሕብረት ኣፍሪቃ ውሎ ኩሉ እቲ ዲፕሎማሲ ናይ ኣፍሪቃ ውሎ ክስም መሰረትካ ነርካ እንተዘልወካ ስለዚ ይብልካ በዓላቶም ንሳቶም ኣንጻርካ ኣንጢዶም ዝቃለስዎ ዘለው ንዓኻ ንሰራዊትካን ቤላ ገይሮም ይጭፍጭፍዎ ስለ ዘለው መህደሚ ስለትደሊ ዘለኻ here you are you're crying like a baby بخياتي زي زي سرايك تسلطن تخلي خاده تسلطن كسرايد وصي تديم صاغن لك كم قدات كشات مل زل هاجركم سدو وي قدات فيستز مل زل سب تايغبر بس خابل على تتو بتاعت غنايك سلازكعه you just do the thing you know لبام تخين كتقدادي خاتش في المجمريا كمان سنه تقدادنا تكشفين كدحري مملا انت جمرك عشاك زي لو قلبت كان خنت but ابزن ريو زلنا ካብቶም ዝሓድሙ ዘለውን ዝማርኹ ዘለውን ዝበዝሑ ከነሰልጥና ኣለና ዝብል ስትራቴጂ ዘለዎም እዮም ዝመስሉ ኣከንድነቲ ፖለቲካን ዘሎ ፀገማትን ፈቲሕካ ሃገርካ ሰላም ጌርካ ኣካልካ ትኸይድ ብኩናት ንፀገም ብባእሲ ብበትሪ ብልክዕ ከምዚ በዓል ማርቴሎ ኩሉ ፀገም መስማር ኮይኑ ዝረኣዮ እቲ ፀገም ግን ጥዑይ ማርቴሎ የብልካ ጥዑ ኣተሓዛ ማርቴሎ ይትኽእል እንተኮንካ ድማ እዛ ንሪኣ ዘለና ኩነታት እዩ ስለዚ ኣብ ጁላ ይኹን ኣቢ ኩላቶም ናብ ኩናት አንቂዶም ተበጊሶም ከም ዘለው ኢና ንርኢ ዘለና ናው ኣብዚ ተመለሱ ላይ እዚኦም ሰባት እዚኣቶም ናይ ጥዕና ከም ዘይኮኑ ግን ክንፈልጥ መንታን ኣብዚ ተሰማ ማለት ሜካናይዝድ እዝ መሪ ሲሆን የዙ ዋና መቀመጫ በአፋር ይገኛል። ይሄ ሜካናይዝድ እዝ በመባል የሚጠራው አዲስ አወቃቀር መድፈኛ፣ ታንከኛ፣ ሞተረኛ ኃይል ሲሆን በሌተናል ጀነራል ከፍ ያለው አምዴ እየተመራ ዋና መቀመጫውን በአፋር በማድረግ ለውጊያ አገልግሎት ድጋፍ ስምሪቱን በአማራ አካባቢዎችና በትግራይ ተዋሳኝ ቀጠናዎች እንዲሆን ተደርጎ ስምሪት የተሰጠው ሰው ነው። ይሄ ሰው ከኢትዮ ኤርትራ የ1991 የባድመ ጦርነት ጀምሮ በታንከኝነት ሲያገለግል የቆየ ነባር የኦህዴድ ሰው ሲሆን አብይ ከኤርትራ ጋር ሊያደርግ ለተዘጋጀለት ድንበር ተሻጋሪ ጦርነት ከፊት ከሚያሰልፋቸው የተረኝነቱ ሚዜዎች አንዱ ነው። ለዚህም ነው በዛሬው ዕለት ባለ 3 ኮከብ ማዕረግ ሌፍተናንት ጀነራል የሚል ማዕረግ የተሰጠው። እንታይ ዝበሃል ዘሎ አብይ አሕመድ ብተብተብ ጀነራላት ዘመረቕ ዘሎ ገሊኦም ብቅዓት ዘለዎም ዘይብሎምን ዝኾነ ተመክሮ ኣብ ኩናት ናይ ኤርትራን ኢትዮጵያን ዝነበሮም እንተኮይኖም ድማ ተቀዳዲምካ ኣብቲ ኣሰላልፋ ናይ ሰራዊት ንቅድሚት ንምምፅኦም ብዙሕ ሸበጥበጥ ይበሃል ከም ዘሎ ኢና ንርኢ ዘለና።
ሓደ ካብቲ ዝበሃል ዘሎ ኣብ ክልል ዓፋር መከናይዝ ዝኾነ ገጅፍ ወታደራዊ ዓቕሚ የዳሉ ከም ዘሎ ይዝንገር ዘሎ ነቲ ኩናት ናብ ኢትዮጵያ ናብ ኤርትራ ገፁ ዝበሃል ዘሎ ድማ መን ክመርሖ መሪፆም ኣለዉ እዮም ዝበሃል ዘሎ ወይ እውን ሓደ ካብቶም ነቲ ኩናት ንክመርሑ ንቅድሚት መፂኦም ዘለዉ ዝበሃል ዘሎ መን ይስምዑ ብዚ ዋላ እኳ ሓጎዝጎፅ ዘሎ ክስሕቁ ኢኹም ክስሕቁ ስለ ዝኾንኩም እየ ደምፃኩም ዘለኹ ዚ መጣል እዚህ መካከል ይሄ ጉዳይ ነው ማለት ነው። በዚህ በኩል የጸና ወይ ቀይ ባህር ላይ ተገፍተናል በሴራ ነው ቀይ ባህሩን የአረብ የእስላሚክ ቀይ ባህር ለማድረግ ተፈልጎ እኛም ጀነራል ባጫ ደበሌ ሁለተኛ የኤርትራ ወታደራዊ መሪዎች ጋራ በኤርትራ ወታደራዊ መሪዎችን ጠንቅቆ የሚያውቁባቸው ጀነራል ባጫ ደበሌ አንዱን ግንባር ይዞ ሲዋጉ የነበሩ ሰው ናቸው። ያው ከሻዕቢያ መሪዎች ጋራ የነበረውን ምንድነው ጠንካራ ጎናቸው ምንድነው ደካማ ጎናቸው የሚለውን ነገር ጠንቅቆ የሚያውቁ ሰው ናቸው። እሳቸው ወደዚህ አካባቢ መመለሱ ጦርነቱ ቁርጥ መሆኑና የማይቀር ነገር መሆኑን ገላጭ የሆነ ነው ያለው። ሌላኛው ነገር የጀነራል ባጫ ደበሌ መመለስ ጋራ ተያይዞ ሉክ እንግዲህ አሁን እንደዚህ አይነት ነገር አገራው ብሔርተኝነትን ነው ከም ንሪኦ ዘለና ንባጫ ደበሌ ኣብ ሰራዊት መሊስዎ ይመለሳሎ ነቲ ኩናት ድማ ዘይተርፍ ምዃኑን ነቲ ኩናት ድማ ንሻዕብያ ዝፈልጥዎም ኩናት ናይ ሻዕብያ ተመክሮ ዘለዎምን ናብቲ ወታደራዊ ሓይሊ ይምለሱ ከም ዘለዉ እዮም ዝዛረቡ ዘለዉ ባጫ ደበሌ ምናልባት ንሰራዊት ኤርትራ ይፈልጦ እዩ ፅቡቅ ዝኾነ ተመክሮ ዘለዎ ወይ ኣካይዳ ናይ ሻዕብያ ንኩናት ናይ ሻዕብያ ዝፈልጥ እዩ ዝብሎ ዘሎ ሓቂ እዩ ይፈልጦም እዩ ድሓን ካብ ኣፉ ክንሰምዕ كنا من تاين شعبية كم زفلتهم بعلو نجيرو سلزنا بري بزوحنا بكالو كل تبلنا وصيتاوي كونان بيت إرترا تورنت إني بريني نبركوت تورنت جمرة تجافن عندم بوتا فكك مادرج ألشان عندك في الطور يمتال يازجبال يتجافن ليلا في الطور يمتال يازجبال يتجافن السوبر نيلاين يمتال بارجني عزاجار فري وزلهم زي تباچا دبل زبحال زلو باچا دبل قدم مروخنا ኤርትራ ዝነበረ ኮይኑ مروخنا يزبا غمبار ዝነበረ ኮይኑ ኣብ ኩናት ናይ ዓሰብ ድማ ከም መራሒ ኮይኑ ምስ መፀ ዝነበረ ተመክሮ ይዝገልጽ ዘሎ እዚ ተመክሮ እዚ ስለ ዘለዎ ድማ እዮም አብይ አሕመድን ካድረታቱን ብትክክል ኩናት ምስ ኤርትራ ክመርሕ ይኽእል ይዝበሉ ምክንያቱ ፊልድ ማርሻል ናቶምን ምሩኽ ስለ ዝነበረ ምሩኻት እዮም ቶም ዝሓሸ ተመክሮ ካብ ሻዕብያ ዘለዎም ዝብል ግምት እዩ ዘሎ እንተወሓደሲ ብሂወቶም ወፂኦም እዮም ዝብል ዓብይ ማዕረግ ዘውሃቦም እውን ንሱ ይከውን ዝኽእል ኩናት ናይ ዓሰብ ክዝረብ ከሎ አሚን ሳርካዝም በዓል ዝላግፂና ንዛረብ ዘለና but this is the truth true story ኤርትራ መብዛሕትኡ ግዜ እንታይ ኢሎም እዮም ነቲ ኩናት ናይ ህዝባ ግንባር ወይ እውን ቃልሲ ናይ ህዝቢ ኤርትራ ዝገልጽዎ ኣብ ጎቦታት ኮይኖም ጉሪላ መጥቃዕቲ ይገብሩልና ስለ ዝነበሩ እዮም እቲ ዝግበር ዝነበረ ዓወት ዝያዳ ክዕወቱ ክኢሎም ዝብል ናይ ኢትዮጵያ ኣሎ አሚን ሓሶት እንዲ ግን እስከ ድሓን ንስለ መጎቲና ነቲ ንዓውን ክጥዕማም ኢልና ሕራይ ንበሎ ኣብ ጎልጎል ተብ ናይ ዓሰብ ተዋጊኡ ክስዕሮም ዝኽእል ሰራዊት ኣብ ኤርትራ እንተሎ ግን እንታይ ምክንያት ኣለዎም ጥራይኻት ዓሰብ ማለት ብዚ ቡሬዝ ዝነበረ ቪዲዮ እውን ኣሎ ኣብዚ ከነም ፀቁር ክፍእ ስለ ዝበለ እምበር ኣሎ እቲ ቪድዮ ኣብ ዓሰብ ውግእ ድማ ምናልባት ነቶም ናሽ ወለዶ ቶም ዓበይቲ እኮ ይፈልጥዎ እዮም እንቶም ናሽ ወለዶ ሰራዊት ናይ ኤርትራ ካብቲ ድፍዑ ክወፅእ ተኣዚዙ እዩ ካብ ድፍዑ ወፂኡ ተዋጊቦ ከምዚ ትሪእዎ ዘለኹም ንሳቶም ድማ ንኤርትራ ኣሽኪዖም ምክንያቱ ሕቶ ናይቲ ኩናት ዝነበረ ባድመ እዩ ናይ ባድመ ዶ እምበር ምስ ዓሰብ ዘተሓዝ ኣይነበሮን ኖ ናይ ባድመ ኣይኮነን ነይሩ እቲ ኩናት ንኤርትራ ንምእላይ ነይሩ ስርዓት ንምቕያር ተተኻይሉ ድማ ነቲ ሃገር እውን ናይ 8 ዓመት 6 ዓመት 7 ዓመት ናጽነታ ገና ዓለም ከይፈለጥታ ከሎ ንሕቅቃ እዚኣ ሕማቕ ኣብነት ንቀርኒ ኣፍሪቃ ክትከውን እያ ምክንያቱ እዚኦም መራሕቲ እዚኦም ተንበርከኽቲ ይኮኑን ብነፍስና ክንከይድ ኢና ዝብል እዮም ኣሜሪካ ከም ድሌቶም ክትገብሮን ኣሜሪካ ድሌታ ክትገብር ዘፍቅዱ ይኮኑን ስለዚ እዚኦም ተተዓዊቶም ኣብ ኣፍሪካ ሕማቕ ኣብነት እዮም ክኾኑ ብዙሓት ሃገራት ድማ ብርግፅ ክስዕብዎም እዮም ስለዚ ከይ ዓበዩ ከሎ ንመንቁሶም ዝብል እዩ ናብዚ ኣጀንዳ እዚ ድማ ኩሉ ምዕራባዊ ዓለም ይተሳቲፉ ቻይና ኣብቲ ግዜ እቲ ንባዕሎም ኣብ ፈፂምካ ፖለቲካ ናይ ዓለም ኣይነበሩ ራሽያ ንባዕላ ካብ ድኽነት ትንሳሉን ኣብ ኩናት ናይ ቸቺንያን ገለን ተበዝቢፃ ዝነበረትሉ ፑቲን ኣብ ስልጣን ዝመፀሉ ድሕሪ ስለዚ ኤርትራ ኣውያት ኣብ ዘይብሉ ፍጹም ካትሕና ኣብ ዘይክእል ማንም ኣብ ጎና ክስለፍ ኣብ ዘይክእለሉ ደረጃ ንበይና ጨቁንካ ኣሜሪካ ሪሊ ሱፐር ፓወር እያ ነይረሽዑ ኣብ 98 ኣሜሪካ ዝደፍራ ይነበረት ኣሜን እቲ ዶክትሪን እዚ ሄጀሞኒ ዩኒፖላር ወርልድ ዝበሃል እኮ ካብ 9
كسب كل تشع زنبرة جزء أمريكا undisputed دوادرنا يلا نحنا أتقوم كو حيلاب عالمينا نزمت 5 عمد دما بريزنت ساز بلويزي نزمت 5 عمد بوحدو على ما بيدنا هنا دليتنا نقبر دليتنا نقدف زبلة تحساس باب زنبرة لهم يم تكسبرمنت إيرترا يتخون دلا لذي تكون تاتتي إيرترا أنصار إثيوبيا دي كونت أنصار every kind of power كل عينة حيلي يحتوى غانيرا مها نمجمر أنا تاريخيبات تمكرنا هاجرنتون بزع زي قبرت سلازي إيرترا يكوناتنا إثيوبيا زنبرة بعد ما نقول نعم كتاب تطرح ذي كونس أب كوينات أب جنبارنا عسب كتسعرم زخالت إيرتراويان يكون زنقرهم زلوا نتو كوينات زمرح زنبرنا إثيوبيا على في جنرالي زنقركم زلوا تج نيزل زلوا بفتصم حنت ميترخ منفقة كنا بلا ما يكعلنا يمت سراويت يهمه this is history and this is the testimonial يمسكرنتي زبزر لزي سلازي انتاينا نرد لنا بزعبنا حزب إيرترا سراويت إيرترا عقمناتا نشتي ترنت لك وتدروا عيني this is a testimony سألا إخاخ مسكر لك خلو خاون لعلي يلا بزعو جزي أنا بزو channel زمرسو سألا أتخاخ مسكر لك خلوي نسخاس إن عدك كتتصابق جل خطولة خليقة إذا سألا إخاخ كمسكر لك خلو ندرس نبحكي كنا من تايم هانك كندينا إثيوبيا نيدرك سراوي ما راح تدنبر بزعات يبلوهم شعبي حيالي يمزو زخونك كم نروي زلنا زي تمليس زلز بحال زلو تمليس دايك جبر إيرترا زحلفة أبزق زي زك أبز نبرتو بفلا أبز حلفة كابكتشين 10 شهور من تنجميرة مجمرة قدرت العيلة لا نيرد حريو كينات نيتجراي نيرترا نشتي محلفين ترينين مقبرني نيرمبر إيرترا بعابي بعاق ما تصادفت له كينات يكون نيرو سلازي إيرترا زحلفة لسي شو عت عمد أبسبوق زخونة عرفتي نيرة عرفت نيرة حيال زخونة تدروا عقمي مدلاو كتجبر كيلا عرفتك نبل كلنا جن كل عينة تسعبوي مسأ خمسة ليه فلتني سلازي إيرترا خملو متدالية يتفلتني أسأل أيها خملو متداخلي يفلتني عبز مدرخزي متيو نيرترا كوريرة كم برك خايز بالحيلجن ويل انتخونه لبي مكاي تقبرون تمسي خاجن تا وتسيت انتاي مخانا كتافا كاي كونتن ተመልከቱ የጨረቃ ባህርተኛው የአብይ አህመድ የባህር ኃይል አዛዥ ክንዱ ገዙ በዛሬው ሹመት ሌፍተናንት ጀነራል በመሆን ወታደር ማዕረግ የተደረገለት ሌላኛው ሰው ነው። ክንዱ ገዙ ተገኝ ይባላል። ክንዱ ገዙ ተገኝ ክንዱ ገዙ የሰቆጣ አካባቢ ተወላጅ ነው። የኦዴድ ነባር ሰው ነው። በአሁኑ ሰዓት በአብይ አህመድ የባህር ኃይል አዛዥ ተደርጎ የተሾመ የጨረቃ ባህርተኛ ሰሜን ሸዋ የተወሰኑ ሰዎች ልኮ ነበረ በሳፋ ውሃ እየቀዳችሁ بحبشة أبي أحمد نكوينات كتعلعوني يقوليهم زبلهم جنرالاتن كونرالاتن معت شمتي بالله ولسي تكونتات بسبعي زقلا زلو أبي إيرتراغس كبوت هدرا وعامي كجبر زخل كونتات من البعض كوينات أب كوينات تنكحتا يدلني أب كوينات فلي حيلني الكجهرة يدلني نحن قن كم إيرترا وين كاترو يخلقها بدهوتات كبيتوبيا موالات رعاية يا زهجر كم نايلو مجني إثيوبيا تمجالي حخلا توعوا عيلا خلا كتفكر لنا رلنا قد محجزنا بركوينات قليل أي نبرن ويون أقليل نارينا نبلنا عبز حجز لو كنا تاتجن من البعض أبي أحمد قد صار بن رياز لنا كوينات زي ترف مخانو زي ترفن حرقين يمسات راي خاطبل أبز حجز لو كنا تات راي يمسات خاطبل لنبر كوينات ندل سبات يكون عن دي ترف تقينو يكبروا باقيرو موداتو تكيتو كسحب مخانين نفلت هلا أبتي بوليتيكا وقداي كملس كلنا بفلاي حتونا بحرز بحال زلو حنتي أبزي صبغتي أرتيكل تصحيفانيرا war over عصب is madness بفلاي بوجنا محرا اللي تنا محرا نتكوينات تدقاقامي نعمل زلك مالتيو زقلت زلو كوينات ني عفاري ني عصبي الكاز جبر كوينات حدا جنيا تابني إيرترا نيتوبيا زيادة حدا جنيا مخانو يزقلت مهنياتو Ethiopia's political crisis under Abiy ولالو destabilizing leadership ኢትዮጵያ توعوا عبي الوازل لمرحلة تبعت عبي زلو كاب post Pretoria actions are portrayed as a strategic move to weaken the TPLF and wage war against Amhara and Eritrea
ethnic division, human rights violation. ስለዚህ ኣብ ዘበነ ኣቢ ብኡ ድሕሪ ውዕል ፕሪቶርያ ድማ ክዕርስ ዝግብኦ ካብ ኩናት ናብ ኣምሓራን ናብ ሸነን ምስ ትግራይ ዘለዎ ኩነታት ድማ ናብ ዝበኣሰ ገፁ ኸይዱ እታ ሃገር መሊሳ እናተረመሰት ትኸይድ ከም ዘላ ኤትኒክ ዲቪዥን ኣብ መንጎቶም ህዝቢ ዘሎ ፍልይ ድማ ኣብ ናይ መወዳእታ ደረጃ በፂሑ ከም ዘሎን dominated by Oromo Prosperity Party is accused of using ethnocentric rhetoric to divide Ethiopia and suppress dissent, human rights violations. ስለዚ ኢትዮጵያ ብብልጽግና ብናይ ኦሮሞ ብልጽግና ዝተባሕተ ምሕደራ ነታ ሃገር መሊሱ ናብ ጫፍ ሽግርን ገለን ይወስዳ ከም ዘሎ ኣብ ኣምሓራ ዘሎ ኩናት initially expected to end quickly, the conflict has lasted over 2 years with massive casualties and destruction. Oromo insurgency, collapse of law and order. ስለዚ አብይ አሕመድ ኣብ ውሽጡ ሃገር እናተፈራረሰቶን እናወደቐትን ኣብ ትኸደሉ ዘላ ደረጃ ንዓሰብ ክመልስ እየ ዝብል ኣጀንዳ ትርጉም ዘይብሉ ዕብዳን ምዃኑ እዮም ዝነግርዎ ዘለው ኢኮኖሚ እንተረኣና እውን inflation and poverty, skyrocketing inflation has pushed millions into poverty. እዚ ናብ ዘለቀ ካል ኣገዳሲ ኣርቲክል እውን ፅሒፍ ነይሩ ብዛዕባ እዚ ሕጂ ናይ ለውጢ ናይ ሴንትራል ባንክ ኢሎም ኢትዮጵያ ናሽናል ባንክ ተባሂሉ ዝግበር ዘሎ ሃገር ምልእቲ ናብ ኣደዳ ድኽነት ዘእተወ ፖሊሲ ናቶም ሕጂ ድማ ናብ ኣጋ ምውዳቑ ዝኸይድ ዘሎ ቁጠባ ንህዝቢ ናብ ድኽነትን ናብ ሽግርን ዝወድቕ ዘሎ መፃወቲ ናይ ብዙሓት ኤክስፐሪመንታት ኮይኑ ከም ዘሎ እቲ ህዝቢ ዝነግር ዘሎ ስለዚ access to the sea narrative distraction tactic ስለዚ ዕላማ distraction tactic እዩ Abiy's push for access to the Red Sea via Assab is seen as diversionary from internal crisis, risk of regional war. ስለዚ ብሓፈሻ እቲ ዝገብሮ ዘሎ ታክቲክ ነታ ውሽጣዊ ዘሎ ቀውሲ መህደሚ ዝጥቀመሉ ዘሎ እምበር ብፍሉይ ንኢትዮጵያ ከርብሕ ዝኽእል ቁጠባዊ ወይ ከዓ ስትራቴጂካዊ ሕቶ ስለ ዝኾነ ይኮነን እዩ ዝብል ዘሎ ካብኡ ውፅኢልና ሓንቲ ኣገዳሲ ስቶሪ ድማ ክንሰምዕ On the Horn of Africa lies Eritrea, a country often overlooked but of immense strategic importance. Its arid coastline stretches over 1,000 kilometers along the Red Sea, a vital maritime highway connecting Europe and Asia. Every day, container ships and oil tankers pass its shores, carrying goods and energy that power the UK and much of the world. The stability of this route is not just a foreign policy issue, it's a matter of economic security for Britain. Instability here can send shockwaves through global markets. ጋር በተገናኘ የእንግሊዝ የቀድሞ ውጭ ጉዳይ ሚኒስተር አዲስ መረጃ አውጥተዋል። ፓርላማ የቀረቡት የቀድሞ ጠቅላይ ሚኒስተር ኢትዮጵያ በቀይ ባህር ላይ የተሳሳተ ስሌት እንዳትወስድ ነግሬያታለሁ ያሉ ሲሆን የሚኒስተሩ ንግግር እንግሊዝ በቀይ ባህር ምን አገባት እያስባለ ይገኛል። በራፋ ከተማ 4 የእስራኤል ወታደሮች ሕጂ እንታይ እዮም ዝብሉ ዘለው ኣብዚ ኩነታት ተመሊስና ክንሪኦ ከለና ሓደ ካብቲ እንግሊዝ ኣብዚ ሕቶ ናይ ቀይ ባህር ናይ ኤርትራ ወይ እውን ሕቶ ኣብ ጉዳይ ናይ ቀይ ባህሪ ብቐረባ ክትዋሳእ መሪፃ ከም ዘላ እዩ ዝንገር ዘሎ እሱ ድማ ብመንገዲ ፎሬን ሚኒስተራ ይኹን ከምኡውን ጥልያን ኤሮፓ ብዓብዩ ነዚ ጉዳይ ናይ ቀይ ባህሪ ንኣቢ ዝያዳ ንኽጥንቀቕ ዝያዳ ከስተውዕል ዝደፍእዎ ዘለው ኤሮፓውያን እዮም ዝበሃል ዘሎ ስለምንታይ እቲ ምክንያት ቀሊል እዩ ግብፂ ጥልያን ጀርመን ፈረንሳ ብምልኦም ቀይሕ ባሕሪ መትና ይቁጠቦም እዩ ሎሚ ቁጠባ ናይ ዓለም ክትዛረብ ከለካ ዝበዝሕ ትጥቀመሉ ንብረት ናይ ገዛ ካብ ኤስያ እዩ ዝመፅእ ኢንዶኔዝያ ማሌዥያ ቪየትናም ካምቦዲያ ቻይና ኢንድያ ፓኪስታን ብዙሕ ሃገራት ብዙሕ እዚ ናይ ኣዝያን ዝበሃል ዘሎ ሃገር ጃፓን ሳውስ ኮሪያ ኩሉ እዚ ሃገራት እዚ ዳርጋ ኢንዱስትሪ ናይ ዓለምና ካብኡ ዝመፅእ ዘሎ ስለዚ በን ገይሩ ዝመፅእ ብቀይሕ ባሕሪ ገይሩ ዝመፅእ ቀይሕ ባሕሪ ተዓፅዩ ማለት ድማ እቲ መነባብሮ ናይ ዘን ሃገራት ንላዕሊ ክትኮስ እዩ ኢንፍሌሽን ይብልዎ እዚ ምንሃር ዋጋታት ስለዚ ናይ ቀይሕ ባሕሪ ፀጥታ ካብ ንኣሜሪካ ንላዕሊ ብቐጥታ ንኤሮፓ እዩ ዝፀሉ እንግሊዝ ዝበሃል ድማ ኣብ ጫፍ ናይ ፀገም በፂሑ ዘሎ ስለ ዝኾነ ተወሳኺ ብኤክስተርናል ፋክተርስ መፅኡ ነቲ ቁጠባ ክርብሽ ዝኽእል ኩነታት ፈፂንካ ክፃወርዎ ኣይደልን እዮም ዘለው ከምቲ ትሪእዎ ዘለኹም ስፍሓት ናይ ኤርትራ ኣብ ቀይሕ ባሕሪ ኣብ ግምት ኢቲኻ ድማ እቲ ቀንዲ ናይ ፀገም ቦታታት ንሕቱ ክቋፅርዎ ኣይክእሉን እዮም the only way ነቲ ኩነታት ንግዚኡ ዝኾነ ክገብሩ ኮይኖም ምስ ኤርትራ እዮም ዲል ክገብሩ ዘሎ ምክንያቱ እንተወሓደ ምስ ኤርትራ ተፀጊዕካ ብምኻድ ንግብፂ ክትልምን ትኽእል ንውሕስነት ግን ናብ ኤርትራ ተፀጊዕካ ክትከደሉ ትኽእል መንገዲ ክትፈጥር ስለ ዘለካ ስለዚ ኤርትራ ኢንዲስፐንስብል መተካእታ ዘይብላ ኣድላይትን ተደላይትን ሃገር ኣብ ቀርኒ ኣፍሪካ ኮይና ኣላ እዚ ኩነታት እዚ ድማ ኣብይ ኣሕመድ ኩናት ክጅምር እየ ዓሰብ ክወስድ እየ ገለ ክገብር እየ ዝብል ድራማ ክጅምር ከሎ እንታይ ዝብሎም ዘሎ ንዓታቶም ነቲ ረብሓናትኩም
ክርብሾ ፀገም የብለይን እዩ ዝብሎም ዘሎ and they will not allow that ከፍቅዱሉ ይኩኑን ምክንያቱ ንሳቶም ንባዕሎም ረብሓናቶም ኣቐዲሞም ክሰርሑ እዮም ረብሓናቶም ድማ ንዓታቶም እንተወሓደ እቲ ነገራት ከም ዘለዎ ንክቕፅል ንኤርትራ ፅቡቅ ዝኾነ ፕሮቴክሽን ክንባክን ክእል ኣለና እንተኾነ ምስ ኤርትራ ፅቡቅ ዝኾነ ዝምድና ክንፈጥር ክንፅዕር ኢና እንተዘይሰለጠ ግን እንተወሓደ ኣብይ ኣሕመድ ክገብሮ ዝኽእል ዕንደራታት ክጥንቀቕ ከም ዘለዎ ፃቕጢ ክንገብር ክንክእል ኣለና ምክንያቱ ነቲ መንግስቲ ኢትዮጵያ ዝገብርዎ ኣስተዋፅኦ ብዙሕ ኣበርክቶታት ስለ ዝገብርሉ ፅልዋ ኣለዎም እዩ ስለዚ እቲ ኩናት ይኹን ዕግርግር ወይ እውን ዳንኬራ ናይ ወገን ኣቢ ክመፅእ ዝኽእል ዎች ኣውት ተጠንቀቕ እዮም ዝብልዎ ዘሎ እዚ ድማ እንታይ ዘርኢ ዘሎ እቲ ረብሓታት ኩሉ ነገራት እቲ ኣብ ከባቢና ዝካየድ ዘሎ ኩነታት ንኤርትራ ኢንዳይሬክትሊ ከም ትረቢሕ ዝገብራ ዘሎ ብተደጋጋሚ ኣብዚ ቻነል ድማ ከመይና ንብል ኤርትራ ሳላ ዝመከተት ሳላ ፅዒራ ዝሓለፈት ወላ እውን እቶም ንኤርትራ ዝፀልኡ ንስለ ጥቕሞም ክብሉ ኣብ ጎኒ ኤርትራ ንክኾኑ ይግደዱ ኣለዉ ንጥቕሞም ንኤርትራ ክርብሑ ኢሎም ኣይኮኑን ንኤርትራ ስለ ደንገፁላ ወይ ህዝቢ ኤርትራ ወይ ገለ ስለ ዘገድሶም ኣይኮኑን ንጥቕሞም ክብሉ ነቲ ረብሓ ናይ ኤርትራ ንክሕሉ ወይ ንኤርትራ ናፅነታን ልውላውነታን ካብ ዝኾነ ይኹን ዕንደራ ድማ ዝኾነ ይኹን ኩናት ዘይተደልየ ኩናት ከይመፅእ ጠጠው ንምባል ክሰርሑ ከም ዝኽእሉ ሕጂ እንታይ ጥቕሚ ዘለዎ እዚ ምናልባት ግዜ ንኣቢ ክሽምትብሉ እኒኦም ከምዚ እንተኮይኑ ኢሉ ዝግምት ኣሎ ግዜ ምሽማት ኣብዚ እዋን እዚ ክሪኦ ከለኹ እወ ንዓና ካብ ምዕባለን ገለን ክዕንቅፈና ክፍትን ንኽእል እዩ ኣብይ ኣሕመድ እቲ ሕቶ ግን ግዜ መጠን እቲ ኩነታት ከም ዘለዎ ተቐፂሉ መጠኑ ኣቢ ከይተኮሰ እውን ክጠፍእ ይኽእል እዩ ምክንያቱ ኣብ ኢትዮጵያ ዘሎ ቅልውላው ክንምንታይ እናናሃረ ይኸይድ ከም ዘሎ ንሪኦ ኣለና ኣብ ኤርትራ ቅልውላው የለን ጉዕዞ ናይ ምዕባለናን ግስጋሰናን ክዕንቀፍ ይኽእል ነቲ ሞመንትም ጠጠው ከብልዎ ወይ ክዘራርግዎ ክእሉ ዳኣ እምበር ኤርትራ ኣብ ኩናት ሓድሕድ ወይ እውን ካልእ ፀገም ኣይኮነትን ዘላ ስለዚ እቲ ሕቶ ወላ እኳ ኣቢ ግዜ ክሽምት የኽእሎ እንተበልና እቲ ዘሎ ኩነታት ውሽጣዊ ኩነታት ናይ ኢትዮጵያ ኩናት ድዩ ቁጠባ ድዩ ናይ ዕዳ ሽግር ድዩ ናይ IMF መጠንቀቕታታት ድዩ ኩሉ ተሓሒዝካ ደሚርካን ክትሪኦ ከለኻ ሪስክ ንዓቢ ኣብ ስልጣን ንክፀንሕ ወይ እውን ከም ዘለዎ ንክቕፅል ዝዓበየ ብድሆ እዩ ዘገጥሞ ዘሎ ስለዚ UK ጣልያን ስዑድያ ካልኦት ሓይልታት ኩላቶም ብፍላይ ሃገራት ኤውሮጳ ካናዳ ይኹን ካልኦት ነዚ መስመር ናይ ንግዲ ንምውሓስ ዝግበር ዘሎ ፃዕሪ ዝያዳ ንዓና ከርባሓና ዝኽእል ኩነታት እዩ ካልእ እውን ኣሎ ኣብዚ ባዕሎም ዝብልዎ ዘሎ ኣተሓሒዝና ክንሪኦ እዚያ ስምዕዋ ልካ ሀውቲን እየመታች ያለ እንዳለ ሌባኖስ ውስጥ እየመታች እንዳለችው ማናት የመን ላይ ሀውቲን እየመታች ሌባኖስ ላይ እየመታች እንደዚሁም ሐማስን እየመታች እንዳለች ሁሉ ኳታር ላይ ማለት ነው ኤርትራ ልትመታ ትችላለች የሚል ግምት ይዘን ተነስተን ነበር ይሄ ግምት ዝም ብሎ ጎሲፕ አይደለም ምንድነው መረጃዎቹ የሚለው ነገር ስናይ አልቡራን ከኤርትራ ጋር ያለውን ጦሮችን ምንድነው የአየር ኃይሉ አምጥቶ አስመራ አስቀምጦ ነበር ከዳጋሎን ለማሸሽ ማለት ነው ይሄ አልቡራን ደግሞ በዋነኝነት ድሮኖች የኢራን ድሮኖች ለሃውቲ የሚደርሱ በአልቡራን በኩል ነው ስለዚህ በቀጥታም ሆነ በተዘዋዋሪ ለሃውቲ የሚደርሱ ድሮን ኤርትራ ላይ ተደብቋል የሚል መረጃ አለ አንድ በለው እስራኤል ከም ትሪእዎ ዘለኹም እዚኦም ሰባት ዚያቶም ዴስፐሬሽን ሓንሳብ ሰራዊት ናይ ሻዕብያ ኣብ غزا ተራእዩ ይብሉ ሕጂ ድማ እስራኤል ንኤርትራ ክትሓርም ትኽእል እያ ምክንያቱ እቲ ናብ ሑቲ ዝኸይድ ዘሎ ድሮናት ይኹን ኣፅዋርሲ ካብ ኢራን መፅዩሲ መጀመርያ ንኤርትራ ይድኸይድ ካብ ኤርትራ ገይሩ ድማ ኣታዞም ሰባት ዚያቶም በርደ ጂኦግራፊ ርድኦም ኢራን እኮ ብኔው እያ ዘላ ንሑቲ ክትቦም ተደልያ መፅያ እያ ትቦም እንታይ ክትገብር እያ ናብ ኤርትራ ገይራ ካብ ኤርትራ ትሰድሎ ካልኣይ ድማ ኤርትራ ኣብዚ ጉዳይ እዚ ምስ እስራኤል ዘቀራጭ ኩነታት እውን የብላን እንታይ እዚ ግን እቲ ቀይሕ ባሕርናትና በብዙሓት ሃገራት ይድሎ ስለዘሎ ንሳቶም ጂኦፖለቲካዊ ሓይሊ የብሎምን ሃገራት ንዓታቶም ኣቐዲሞም ኣብ ጎኖም ኮይኖም ከም ተቐደም ኣንጻር ኤርትራ ንኽኸዱ ንኽጉዝግዙ ዝኾነ ይኹን ድፊት የብሎምን ምክንያቱ ብቐጥታ ምስ ኤርትራ ክዘራርቡ ንረብሓናቶም ምስ ኤርትራ ዲስካስ ንኽገብሩ ስለ ዝቐለሎም እቲ ኩነታት ናይ ኢትዮጵያ ድማ ምቹ ድሕሪ 5 ዓመት ኢትዮጵያ ከመይ ኩነታት ክትህልያ ኢልካ ክትግምታት ትኽእል ሃገር እውን ኣይኮነትን ስለዚ እንታይ ዝብሉ ዘሎ በቃ ኣብ ህውተታ ኣትዮም ኣለዉ ክንብል ንኽእል ኢና ሓንሳብ እስራኤል ክትሃርማያ ሓንሳብ ኢራን ክትመፅያ ናብኡ ሓንሳብ ኣሜሪካ ከምዚ ክትገብር እያ በቃ خلاص ከማ ክብሉ ክነብሩ እዮም ነታ ዘላቶም ግዜ ሕማቑ ክምነ እዩ ምክንያቱ በዓላቶም ሽግሮም ክፈትሑ ዓቕሚ ዘለዎም ወይ ይሄ መንግስት አሁን እየተንገዳገደ ነው እየደከመ እየተፈከረከ ነው የሚሉት ላልከው የመጀመሪያው መንግስት እንግዲህ ቁጥጥር አለ ቁጥጥር ማለት በስልጣን ላይ ስልጣን ማለት እንግዲህ ኦቶሪቲ የሚለው ነገር ነው ኦቶሪቲ ያለው እና ቁጥጥር ደግሞ ኮንትሮል አለው
አሁን በግልጽ ሲናገረው ከነበረው ውስጥ እንኳን ብናይ ከመንግስት የምትጠብቀው የመንግስት መሰረታዊ ግልጋሎቶች አሉ። እሱን መስጠት የሚችል መንግስት አይደለም። ከዛ ብንጀምር አስፈላጊ የሆኑ ግልጋሎቶች መሰጠት አለባቸው። ከነዚህ ግልጋሎቶች ውስጥ የመጀመሪያው ጸጥታና ደህንነትን ማስከበር ነው፣ ህግን ማስከበር ነው። ይህንን በግልጽ እያደረገ አይደለም ይሄ መንግስት። ከም ትሪእዎ ዘለኹም ፕሮፌሰር ሕዝቅኤል እዩ እዚ ንሪኦ ዘለና ኣብ ኢትዮጵያ ዘሎ ፎሊንግ ኣፓርት እቲ ምውዳቕ ናይቲ ሃገር ካብ ግዜ ናብ ግዜ እናተጋህደ ዝኸይድ ዘሎ እዚ ድማ ቀዳማይ ተልእኾ ናይ መንግስቲ ክበሃል ተኮይኑ ቀዳማይ ተልእኾ ናቱ እንታይ እዩ? ፀጥታን ድሕነትን ናይቲ ሃገር ከረጋግፅ ክኽእል ኣለዎ። ዜጋታት ብሰላም ወፊሮም ክኣትውሎም ኣብቲ ሃገር ድማ ሕጊ ኣልቦነት ንምውጋድ መንግስቲ ዘድልየካ ቀዳማይ እንተዘየለ ንሓተትካ እናተቃተልካ ሰራቂ ሰሪቁ ዘይተሓዝ ኮይኑ ሰብ ዝደለየ እናገበረ ዝኸይድ ኮይኑ እታ ሃገር ትርጉም የብላን ማለት እዩ። ስለዚ ኣብ ኢትዮጵያ ዝረአ ዘሎ ሎውለስነስ ሓደ ሕግን ስርዓትን ከተኽብር ተኮይንካ መጀመርያ ነቲ ሃገር ካብ ዘይተደለየ ኩናት ካልኦት ነቲ ሕግን ስርዓትን ናይ ምትግባር ተልእኾ ንክወድቕ ዝገብሩ ሓይልታት ክትኣልዮም ክትክእል ኣለካ። እዚ ድማ ዳርጋ እቲ ሃገር ብወታደራዊ ዓቕሚ ጥራይ ዘይኮነስ ባላ በቲ መሰረታዊ ዝበሃል ንኣብነት ኣብ ሓደ ሃገር ከም ሃገር ፋንክሽን ይገብር ኣሎ ክትብሎ ተኮይንካ ብመሰረቱ ፓብሊክ ሰርቪስስ ንኣብነት ህፃናት ትምህርቲ ይኸዱ ዶ? ሕክምና ኣሎ ዶ? ዜጋታት ንቡር ሂወት ክገብሩ ክእሉ ዶ? ክጓዓዙ ክእሉ ዶ? ንኣብነት መጓዓዝያ ፀገም ክህሉ ክእል እዩ፣ ሕፅረት ናይ መኻይን ክህሉ ክእል እዩ። ንኸይትጓዓዝ ግን ብድሆ ፅርግያ ዝዕፆ ክህሉ ክእል ዶ? ማለት ካብ ሓደ ከተማ ናብ ካልእ ከተማ ክትከይድ ሓደ ሽፍታ ዝኸትረካ ተኮይኑ ነቲ መንገዲ ዝዓፅዎ ተኮይኑ ናቱ ሕጊ ዘታታቱ ተኮይኑ እዚ ሃገር እዚኣ ቴክኒካል ፌይል ገይራ ኣላ ማለት እዩ። ብቁጠባ ሓያል ከይትኸውን ትኽእል ኢኻ፣ ብዙሕ ሽግራት ክህልወካ ክእል እዩ። ግን በቲ ዘለካ ፀጋታት ሰላምን ርግኣትን ናይቲ ሃገርካ ከተውሕዝ ትኽእል ዶ እዩ? ኣብዚ ሕጂ ጀዋር ኣብ ዘውፅኦ ተሪኢኹሞ in Amhara region only 21% students have registered to attend school. ወርሒ ሸዓተ ኢና ዘለና ናብ ወርሒ 10 ንኸይድ ኣለና። ህፃናት ተምሃሮ ትምህርቲ ዝጅምሩሉ ግዜ እዩ። ክንደይ ፐርሰንት ናይቶም ህፃናት ትምህርቲ ይኸዱ ኣብ ክልል ኣምሓራ ይብላ ኣሎ? 21% ጥራይ። ብኻልእ ኣዘራርባ ካብቶም ኩሎም ክኸዱ ዝግብኦም ካብ 80% ናይቲ መንእሰይ ከባቢ 79% ናይቶም ህፃናት ቤት ትምህርቲ ክኸዱ ይክእሉን እዮም ዘለው። ስለምንታይ? ስለዘየለ ቤት ትምህርቲ ነቲ ሃገር የመሓድራ ስለዘየላ 80% ናይቲ ክልል ኣምሓራ ዘሎ ህፃን ቤት ትምህርቲ ይኸይድ የለን። እዚ እንታይ እዩ ዝነግረካ? እቲ ሃገር ቴክኒካል ፌይል ገይራ ከም ዘላ በዚኻ ትፈልጥ ማለት ለትሰይ 30% ይኸዱ የለውን 10% ይኸዱ የለውን እንድሕር ኢልካ ሓራይስ ክትብል ኦንሊ 21% ጥራይ ናብ ቤት ትምህርቲ ዝኸዱ እንተለዉ 79% ናይቲ መንእሰይ ወይ ንኡስ ወለዶ ትምህርቲ ዘይከይድ እንተሃልዩ ሃገር የመሓድራ ኣለኹ ክትብል ከቢድ እዩ። እዚ ከዓ ኖርማሊ ባዕሉ ማኒፋክቸር ዝገበረ ኣይኮነን። ኣብ ትግራይ ከ 46 in Tigray 46% of school age children are out of school. ኣብ ትግራይ ድማ 46% እዚ ማለት ኦልሞስት ፍርቂ ናይቲ ህዝቢ ካብ ቤት ትምህርቲ ወፃኢ ኮይኖም ከም ዘለው። in Oromia just one zone in just one zone some 67,000 students are out of school. ብዛዕባ ኦሮሚያ ክንዛረብ ተኮይና ድማ ኣብ ሓደ ዞን ጥራይ ይብላ ኣሎ ክሳብ 67,000 ዝኾኑ ተምሃሮ ካብ ትምህርቲ ጠጠው ኢሎም ከም ዘለው። such is the security of the education crisis in Ethiopia caused by the ongoing civil wars. Schools are whether being destroyed or converted into military barracks. Left without opportunity to continue with schooling, these youngsters are being conscripted into the government army and the rebel movements, further fueling the war. ስለዚ እዚ ንሪኦ ዘለና ኩነታት ከም ንሪኦ ዘለና እዚ እውን ባዕሎም እውን ኣውፅኦም ነይሮም እቲ ዘሎ ኩነታት ካብቲ መንግስታዊ ፀብፃብ ዝወፀ እዩ። ኒርሊ እዞም ኩሎም መንእሰያት ካብ ትምህርቲ ተነፊግዎም ዘሎ ድማ እንታይ እዮም ዝኾኑ ዘለዉ ዝበሃል ዘሎ ካልእ ዕድል ስለዘይብሎም ናብ ውትድርና እዮም ዝኸዱ ዘሎ። ገሊኦም ምስቲ መንግስቲ ኮይኖም ወታደራት ዝኾኑ፣ ገሊኦም ድማ ናብ ሸነ ድዮም ክኸዱ፣ ናብ ፋኖ ድዮም ክኸዱ፣ ናብ TDF ድዮም ክኸዱ፣ ናብ ገለ ብዝሕ ሰብካ ስለ ዘሎ እቲ ሃገር ናብቲ ኣንፃር ብዝቃለሱ ዘሎ ብብዝሒ ክኸዱ ወይ እውን ናብ ስደት ገጾም ክኸምርሑ ኢና ንርኢ ዘለና። ስለዚ in a statement shared with Addis Standard the Tsalamti Development Association blah blah in 3 districts home to more than 250 people have remained closed for 6 consecutive years since
2020 نابنت اب ጸለምቲ ዝበሃል ቦታ ማለት እዩ ክሳብ 250,000 ዝኸውን ሰብ ዝቕመጦ ዘሎ ቤት ትምህርቲ ክሳብ ሕጂ ካብ 2020 ጀሚሩ ክሳብ ሕጂ ትምህርቲ ከም ዘይተኸፍተ እዮም ዝነግሩ ዘለዉ ስለዚ እታ ሃገር ከመይ ዝበለ ቀውሲ ኣትያ ከም ዘላ በዚ ክትግምት ትኽእል ኢኻ ጀነራሊ ከምዚ ኩነታት ወዲቑ ዘሎ ሃገር ከም ኖርማል ሃገር ገይሮም سبورت خبروا ويون معبالين قسقاسن زقبر زلو يس أبا دي سابات رجعاتن بلجلجن غير كات كون تخليقة أبكالا هجرجن أيكونن بلجلجن قالن كتهنس مسرة تاوي قربات نايتز بخاون كتسال زي كالكا فيلد government يخا سلزي هذا من هذا إثيوبيا بهالكم هجر كتودق تخليا ويون بحما قدر الجاي ودي قال لا تبهال كله نمجنان تبهيلو زقبار أيكونن أبزون انتايوم يبلو ابزي كالو ዝገልጽዎ ዘሎ ኩነታቱን ስምዑ ብዚ ያለ ጥንታዊ ሀገር መንግስትነት ታሪክ ያለው ህዝብ በመሆኑና የረጋ ህዝብ በመሆኑ በቀጠናው ትልቅ ክብር የነበረው ነው ስለዚህ ጎረቤቶቹ ሁሉ የናቁት ባለም ሁሉ የተናቀ በህዝቡም የተናቀ ካድሬዎች ሁሉ እርስ በርሳቸው ስብሰባ ላይ ሲያደርጋቸው ሁሉ እየተጻጻፉ እንደሚሰድቡት ነው የሚነግሩን አሁን ባለው ጀነራሎች ሁሉ የጥቅም ተጋሪ ስለሆኑ ፊት ለፊት እንዲናገሩት አይፈልግም ኢንሴኪዩርድ ስለሆነና ናርሲስት ስለሆነ እንጂ በጣም በንቀት የሚያዩት እንደሆነ ነው የሚታየውና ይሄ ከሆነ ደግሞ ኢትዮጵያ ትልቅ ሀገር ነው ኮምፕሌክስ ነው መንግስቱም ትልቅ ነው ያንን ማድረግ ባልቻለ ጊዜ የመንግስት የመውደቅ ሁኔታው ቀደም እንዳልኩ በጸጥታው በምሁሩ መካከል ያለው በቢሮክራሲው መውደቅ ምንም አይነት የኢኮኖሚ ንቅናቄ አለመኖር እነዚህ ነገሮች ሁሉ ተደምረው በአንድ ሰው ላይ መንጠልጠሉ ከዚህ በፊት የነበረው የድርጅት ፖለቲካና የመንግስትን ቢሮክራሲ ትልቅነት ስለዚህ ኢትዮጵያ ንሱ ብዝበለው ጥራይ ዘይኮነስ ኣብዚ ቀረባና ኣሜሪካ ልዑል ኣድቫይዘር ዝበሃል ከም ዝበለው ኢትዮጵያ ኣብ ሃገርና ኣገዳስነትን ዘለዎ ኢና ኣሜሪካ ኢሉ እንተኾነ በዚ ሕጂ ዘላቶ ኩነታት ብከባቢኣ ብጎረባብታ ክትነዓቕ ንቡር እዩ ዝብል ዘሎ ከይሓፈሩ ናይ ኣዲስ ኣበባ ውሕዳት ጎደናታት ገይሮም ቀፃሊ ንኤርትራ ክፀርፉ እዮም ዝውዕሉ ሰብ ሓንቲ ከተማ ስለ ዝሃነፅካ ወይ እውን ሓንቲ ፅርግያ ተወሰኑ ፅርግያታት ከም ዘብለጭልጩ ስለ ዝገበርካ ሃገር ፅቡቅ ኣለ ማለት ኣይኮነን ስለዚ ከምቲ ምሁራት ናይ ኢትዮጵያ ዝብልዎ ዘለዉ ሃገር ፅቡቅ የላን መጀመርያ ውሕስነት ናይ ዜጋታትካ ከተውሕስ ክትክል ኣለካ እቲ መሰረታዊ ቀረባት ድማ ቤት ትምህርታትን ሕክምናታትን ናይ ህዝቢ ገዲፍካ ዝርከቡ ፀጋ ናይ 120 ሚልዮን ህዝቢ ለንናበልካ ንኩሉ ኣኪብካ ኣብ ተወሰኑ ከተማታት ኢንቨስት ተገይርካ ንኻልኦት ህዝቢ ድማ እንተረሲዕካዮም ያ ኩሉ ሰብ ክገብሮ ዝኽእል ነገር ኢኻ ትገብር ዘለኻ ፍሉይ ነገር ኣይኮነን ኩሉ እዚ ገንዘብ እዚ ናብ ኩሉ ሃገራት ናብ ኩሉ ቤት ትምህርታትን ሕክምናታትን ትዝርግሖ ነርካ ብኢንስታግራም ክሰኣል ዝኽእል ኣይኮነን ኩሉ ግዜ ዝብላነ ኣብ ቤት ትምህርትታት ኢንቨስት ትገብሮ ኣብ ሕክምናታት ኢንቨስት ትገብሮ ገንዘብ ሲኢልካ በለጭለጭ ስለዘይብል ኣብ ከተማ ከተውፅኢት ኣብ ሶሻል ሚድያ ኣድቨርታይዝ ክትገብረሉ ትኽእል ኢኻ ስለዚ ገለገለ ሰርቪስስ ክትሪኦም ኣይትኽእልን ኢኻ ክትሪኦም ስለ ዘይትኽእል ዘይስርሑ ዘለዉ ክመስሉካ ክእሉ እዮም መብዛሕትኡ ግዜ ዓበይቲ ህንፃታት ጎደናታት ዲጋታት ወይ እውን ገለ ነገር ኣብ ከተማ ዝግበር ፍላሺ በለጭለጭ ዝብሉ ብፍላይ ሆቴላት ዓበይቲ ህንፃታት እዚኣቶም ንፕሮፓጋንዳ ብጣዕሚ እዮም ኣገደስቲ ኣዝዮም ኣገደስቲ እዮም ስለዚ ንሳቶም ቀፃል እናሰኣልካ ኣብኡ ሰብ ኮይኑ ስለ ዝወፅእ ኣድቨርታይዝመንት ስለ ዝገብረልካ ፅቡቅ ክኸይድ ይኽእል እዩ ጎደና ሰማዕታትን ጎደና ሓርነትን ጥራይ ኤርትራ ነቶም ኣብ የማንን ፀጋምን ዘለዉ ጥራይ ቦያ ለኸያ ቤላ ጌራም ተፀብቆም ብዛዕባ ኤርትራ ዘሎ ነገር ካልእ ምኾነ ነይሩ ሲምፕል ኣስ ስለምንታይ ሰብ ኣቴንሽን ደልዩ ባዕሉ ዝገብሮ ባዕሉ ኣድቨርታይዝመንት ዝገብረልካ ስለዚ እቲ ገለገለ ነገራት ሓደ ሰብ ኤርትራ ኣብ ከርከበት ዴጋ ናይ ብዙሕ ባጀታ ኢንቨስት ጌራ ኣብ ከርከበት ዲጋ ጌራ ንኤርትራዊ ከርከበ ዝኸይድ ስለዚ እዚ ነገር እዚ ናብቲ ሜይንስትሪም ንክመፅእ ከቢድ እዩ ንህዝቢ ግን ነቲ ሃገር ግን ኣገዳሲ ነገር እዩ ዲጋ ፀልማንየው እዩ ኣብ ኣስመራ ኣይኮነን ዘሎ ስለዚ ሰብ ኣብ ከይዱ ዝገብረልካ ውሕድ እዩ ብሓፈሻ ኣብ መይን ከተማ ናይቲ ሃገር ኣብ ኣስመራ ጥራይ ኢንቨስት ጌርካ ገለ ነገር ተጌርካ ኣታዊ የምፃልካን የብለ ኣለኹን ብኣድቨርታይዝመንትን ብቱሪዝምን ብገለንሲ ይመፀካ እዩ ግን ነቲ ሃገር ኣብ ዝበለፀ ደረጃ ኣላ ኢልካ ክትዛረብ ድማ ይትኽእል ኢኻ ኣይኽእለካን እዩ ንሱ ንበይኑ ማለት እዩ በር ከተማ ክፅገን የብሉን ገዛውቲ ክፅብቕ የብሉን ፅርግያታትና ገለ ክኸውን የብሉን ይብል ኣለኹም ፅቡቅ እዩ እሱ ክግበር ኣለዎ ብሓፈሻ እቲ ኣብ ዝኽተሎ ዘሎ ታክቲክ ግን እታ ንሳ ንበይና ሕማቕ ኮይና ዘይኮነሲ ብዓብዪ እቲ ሃገር ክትሪኦ ከለኻ መሸፈኒ ናይቲ ብዙሕ ፀገማት ዘሎ እዩ ይጥቀመሉ ድማ ኣሎ ነቲ መሸፈኒ ካብቲ ዘሎ ፀገም ካልእ ፖለቲካዊ መናውራናቶም ካነስማ ኣብዚ የሚያለመልሙ ዳም ጠቅላይ ሚኒስትሩ በመጽሐፍ ምርቃቱ ላይ ተናግረዋል ኦሮሞ አማራ ወላይታ ሲዳማ መባባል ካቆም ነው
ፍጥነታችን ራሱ በጣም ፈጥኖ ነው የሚሄደው በማንኛውም በኢኮኖሚያችን ላይ أبي أحمد كان تايز بالزلو زي أفلالاي ناتنا تقديف ناسي بتعمي تبوك كن كين نخلي ناتي نسوق زليون أب تحجر زلو كون الناتن رأي نستعتف صوت أتليتوች ሶስት ሀገር ሆነን ነው የሄድነው አንተዋወቅም ሲል አትሌት ሰለሞን ባረካ ተናገረም أبزي انتايم زبلو زلو إثيوبيا أب استخايدة أب طوكيو استخايدة أولمبيكس أب 34 عامات ناي أبز حلف 34 عام زي قات بزي زخون يخون مدالية كم دوس إذن جرجر لو زخا ثلاثة زوم تورادر تزنبرو كاب ثلاثة كل زمات مخانمن تولتي ناي أورومو أمحرا تقرأي سلزخونو نحتدهم كيسرحو نحتدهم كتحلالخو خبلو بخالوت كمستبلعون إذا دما هي ومرأيا نايتي ننفسي مبر نحقري زبل أجندا زيبلو أكايدا أبتا إثيوبيا زكايزلو مرأيا ناتو مخانون تي فدريشن ناي تهاجر قلق قبر كم زلو ويم زاربو زلو بعلم زوج ويزي again تزلو كونتات أبزبن ورا نفس خايت عبر راي حديك نفسو مبر بفلاي دما ولاون تتقراوين تقراي دي زياده خو رعد لمبر إثيوبيا يكونن تي اورومو دما كم اورومو كحسب يزدلي بورومو محسات راي يكون خا بقلخا ابزي يوم سبات زياتم تورادتنا إثيوبيا اب إثيوبيا انت رخيت كابتامات يوم زبال سلازي ناي حجر كمال يدي يكون نسخان بينها قدام يوتيخا كندي غنزبتو تي تقن زغدس سلازي ناي حجر قال بزح زيهم كومبلينز قبروتي حجر تبنا نجر بزح سلازي يكون بعلنا نفسنا هنا نقبر لنا نبلو زغانتايو هجراونا زي قدم كايدا ولا ونا بسبورت نتزلو مدوا عوتاتون كخلقهم جميرو خمزلو بعلاتهم كزاربون سمع لنا it's crazy بكل من قدي مودا كون كله بكل خنا ورقات خيز بهالدما هذا بحاجة نريو لنا نغزلنا فانو በርካቶች ከትግል እየወጡ ነው ሲሉ እስክንድር ነጋ ተናግረዋል። በአማራ ክልል በሶስት የተለያዩ ስፍራዎች የደፈጣ ጥቃቶች ደርሰዋል። ፊልድ ማርሻል ብርሃኑ ጁላ ደግሞ እያተራመሱን ቀጥሏል ሲሉ ነው የተናገሩት። በክልሉ የቅርብ ጊዜ የውጊያ ክንውን ሪፖርቶች ዋነኛ መገለጫ ተደርጎ የሚነሳው ድንገተኛ ጥቃት ነው። በተለይም የመንግስት ወታደሮች ወደ ፋኖ ኃይሎች መገኛዎች በሚያደርጉት ጉዞ ወቅት የሚፈጸሙ የደፈጣ ጥቃቶች በጎጃም ቀጠና ሰከላም ምላጭ በር ተብሎ በሚጠራ አካባቢ ሆኖም ይሄው ነው። ፋኖ ድማ ብዝተፈላለየ መንገዲ ኣብ ዝተፈላለየ መድረኻት ሰራዊትና ያቢ ኣብ ምድኻም ዓብ ግድን ዓብ ኣስተዋፅኦን ይገብር ከም ዘሎን አብይ ኣሕመድ ንሱ ሰራዊት የሰልጥን ፋኖ ድማ ቤላ ገይሮም ይድክሩን የዳኸሙን ፋኖ ድማ ዓብ ብድሆ እዚ ሕጂ ዝግበር ዘሎ ቀውሲ ንዓታቶም ተስፋ ይህቦም ከም ዘሎ ፍሉጥ እዩ። ምክንያቱ ኣምሓራ ኣብ ዝሓለፈ ብዙሕ ዓመታት ብዙሕ ናይ ስልጣን ዕድል ከም ዘይረኸቡን كل زكاية زنبري أب كل مدرخات ولا قا زحميو سلطان زحزو قلنا تبهلو نحماق أجندة زتقبلهم كلهم يتبعون تقني أبايتاجن سلطان زبالت عمهم كم زي اللون سلزنا يمود تعج أناتهم حج مخانا يزرع أيام زلوا سلزت كل مومنتم كل زرع زلا بيتبع نساتهم بيستود بمن قدي نزي كنتات زي كتقاملو إذا حج زلا كنتات انتسني تبع حق عصروا لتبلوت كنا يتبع حق عصروا انتس نعطهم كل الحرخوسو it's a matter of time ስለዚህ እቲ ዘሎ ኩነታት ድማ ንሳቶም ኣበርቲዖም ንኽፅዕሩ ዝበለፀ ሞቲቬሽን ክህልዎም ከም ዝኽእልካ ምግንዛብ የድሊ ተጋሩ ከምኡ ምናልባት ካብኦም ንላዕሊ ብሰላሕታ ስርሑ ዝሰርሕ ዘሎ ድማ ናይ ትግራይ ሓይሊ እዩ ስምዕዎ ኣብዚ ዝተተለመ ፕሮጀክት ጥፍኣት ኣበርዒናዮ ክብል ሕወሓት ገሊፆም እቲ ብዶክተር ደብረጽዮን ገብረ ሚካኤል ዝምራሕ ኣፍልጦ ውድብነቱ ዝተለዓለ ጉጅለ ሕወሓት ተኣውጅለይ ዝበለው ውዲት ከም ዘፍሸሎ ሓቢሩሎም ሕወሓት ንጸላእቱ ተስፋ ዘቑርፅ ወፍሪ የካይድ ከም ዘሎ ኣፍሊጦም ካብ ቤት ጽሕፈት ሕወሓት ዝተዘርግሐ መግለጺ ኣጀንዳይ መሰረት ዝገበረ ብሄራዊ ወፍሪ የካየድ ኣሎ ኢሎም እዚ ወፍሪ ብሄራዊ ሓድነት ህዝብ ከም ህዝብ ከቲቱ ኣብ መዋጽኦ እትገጢምዎ ዘሎ ሓደጋ ውዒ ምይይጥ ይገብር ኣሎ ኢሎም እዞም ኣብ ሓድነት ማእኸል ዝገበሩ ዝበሎም ከም ንሪኦ ዘለና እቲ ኩነታት እንታይ ከም ዝመስል ምክትታል የድሊ ህወሓት ኣብ ኣገዳሲ መድረክ ከም ዘሎ ኢና ንርኢ ዘለና እቶም ድሕሪ ሕዚ ውግእ ኣይንደልን ዝብሉ ዘለዉ ንኣይ ዝርድኦም ዘሎ ህዝቢ ትግራይ ተሳዒርካ ንበር እዩ ንሕና ብቅዱሳን ኣይኮንና እንትኸይብና ዘለና ውግእ ኣይንደልን ክብሉ ከለዉ ከዓ ኣብ ዘፅነትና እግሪ ወዲቖም እዮም ኣበይ ኮይኖም እዮም ውግእ ኣይንደልን ዝብሉ ዘለዉ እቶም ተፀጊዖሞም ዘለዉ ሰባት ቀርኒ ኣፍሪካ ብምልእ ተሓቒኖማ ብዝተፈላለየ ኣጀንዳ ማለት እዩ ምክንያቱ ልምዓት ከምፀ ይከኣልን ዲሞክራሲ ከምፀ ይከኣልን ሰላም ከምፀ ይከኣልን
تهزو بعلو بالخيدي نالليوم لومني بالاس ستيت كوينم يوم أنا حرج لومنا نيرم نساتهم ناي بيت منغستي تخرمي خرميات كوينم لهم أبيت منغستي ناو حاو خمسة فيشتال أوا تازلوا وخواون نتخكل كم حد رواي قال بس بجزا حليفس نام شعبية قد كفرية تزلني زحاوي كان زي تلعني تايم الرجع قد سألني زولو مخنياتوس زي بدنبخا حليفس دا أكل دنبني تيل كل عدد تيل نستناتي كتم حرد خارج زنيا دي خا أيو حطوي سو بقول لك عيا أنا كمل صوت زخيل أبي بتقرأ كيرو حلف مو واقع وي تقرأي مس أخوينا قال تايني إن مس عزنا تاي زحبر جن كور يلو بجدي مش عاوي أخو واقعية تيلو نخا حاسس منقص إيرترا يو ملسخ وزلو نايت حزب إيرترا حلفنا تاون قدو عاوتو شكي مزلو نسويو بحرو خور ريدل دو قاتلو خا حزب إيرترا يو ملسخ وزدل زلو زقباو ناتو كاو ناتي من النتاوي ناتو تلتاتي يا برقص أنا تبحري أقسم التاية تقرأي نتي ناتيس كأقسم يجمر عن توينا نجر خاني رينا أقسم كأج عفو أي بحري نيرو سوتو ده نيتيبيا سوي لي يزحن تقرأي ناتا تخويني يزحها يكون ناني لناينا سو ناتي ونيو سوي له مات يورن خمسة لو يزحسب ويو سوي له نشعيا فوق تتلني أي دكو عيو كلتكم تسألاتين مولكو هذه نمريت كخور كمزل كان ندي زحسو أنا نسمع زلنا مسمع الرأي نخلو أقدا سنة هلو نخلو قد ما أمام مدرخو كتمل صوت خلنا قرات هلو حجي عبتيناتنا بوليتيكاوي قدنا مسقاري ناي مودة تدبرتين لن كان زهابوها نسمع زنقن تومسان أزنوري توشتنا أزنوري حيلي أبزي أوم كوينو قدم مهارمنا بلسقنا مليم تايمو تايرهينا كنواغا هذا هنيرنا سلام كوينا سلام دليتينا يكوي بهالنيري زخونة نجحرتون تطلعيلا وأزي أم كوينا دليتي أم زم كوينا دليتينا جزعهتون أم دنين كان نباري دنين كاختبر ما يتغلب كم تقرأ يتغلب تا عرفنا بحفشة نتقرأ كونتات نزي مثل اسكان اسقرابتي بوليتيكا وتياتر دما انتاينا غيرنا زبل هذا كل سبب فلت فلاي شعبي خفلتو اتي ارترا اي صلونا اي صلوانا زبل نوع وسدنا اي امريكا بوليتيكاوي وسانه تطقموكم يا تصلوكم إلا نأمنا مالنا قريبنا خالنا زعفلت الله سايلم تخوين زنبرة ناي بوليسي مغيار شايفين على قبر زلنا حج أنا يكون كنت قبر زلنا تكالاتين قبر زلنا أنا يكون كنت صرح زلنا أنا كيس زقرب والناس تخوين أنا أجندان هبن حنا موياوين كا صرحوا موياوين كا جنتاي زبل زلو أمريكاسي نيرترا أي تسألونا أي نسألوا زبل أكايدا أي نيروا أي زبل زلو نمن يزنا جرزلو كابو زحم قصلو زلويو أمريكا أبوليس ناتا بيرترا سنترال رول جيرا نيرترا سرعتنا مقيار أجندا رجيم تشينج بمبال نبومولو تكبابي أبحاد مسمر أمسيا بعد نصور غزر حكم له أكان لا يتأجندا مخانو من البعض أبيك تبصحوا وبصحكم أنتم لهم كاتتالل توليغا أمريكا قداينا يرترا دا قدام يدبص حمبر لكن تشعن كلتن قيادن وسان ناي مودا تبين ناي وعلى الجرس نخي تكبر غارانتور ويون أو حسيت هاجر زنبرت نأب نملسن نتنشعو زنبر منكس إثيوبيا أمبن خبل زقدد تسع مصحف ناي جون بولتون كي تختم بو تخليقا سلازي أمريكا شمتا أسيرا حتيقا نزو قداينا إيرترا
ንነዊሕ እዋን ተንቀሳቅሶ ዝነበረት ንሳያ ኣይፀልወናኒ ኣይንፀልወኒና ኣበይ ስለ ዝነበረ ማለት እንታይ ማለት እዩ ስለምንታይ ኢና ንምልስ ዘለና እቲ ዘረባ ንበዓል እዚ እውን ዝከታተሉ ሰባት ስለ ዘለዉ እዩ ንዓታቶም ኤርትራውያን እንተኮይኖም ንዓታቶም ምርዳእ እውን ናትና ሓላፍነት ስለ ዝኾነ እዩ ስለዚ እቲ ዘገርም ናይ በዓል ዚኣቶም ዘረባ ብሳተላይት እውን ኤርትራ ከም ዝኣትዩ ዝፈልጣኒ ተዲኹምሎ መንግስቲ ኤርትራ ኸ ኣይጠቕሙን እዮም እዩ ዝብሎም ግን ነቲ መንእሰይ ይሰምዕዎ እንተለዉ ድሕሪ ይሰምዕዎ ኣለዉ ይፀልዎም ኣሎ ማለት እዩ and we have to confront those things ስለዚ ኣገዳስነት ኣለዎ ናይ በዓልናተይ ብሳተላይት ኣይኣቱን እዩ unfortunately ምስ ግዜ ክኸውን እዩ ናይ በዓል ዚኣቶም ግን ብብዝሒ ዝኣቱ ዝሰምዖ ሰብ ድማ ከም ዘሎ እዩ ዝነግር ዋላ ንዒቑ ይገድፈ ተኾነት ሰብ ግን ንክሰምዖ ዕድል ኣለዎ እዩ ኣነ ሓደ ግዜ ናይ ኤርትራ ኢንተርነት ምንታይ ዘይተኸፍቶ ዝብል ከዓ ምኾም እዩ እቲ ዝረስሐ ዘረባ ንውሽጢ ኤርትራ ተሪኢሉ ይኣቱ ኣሎ ኣብ ኤርትራ ድማ ብዙሕ ሳተላይት እዩ ዘሎ ድሽ ዘለዎ ብዙሕ ሰብ እዩ ዝበሃል ስለዚ እቲ ሓተላት ርስሓት ዘረባ ይኣቱ ኣሎ እዩ ናብ ኤርትራ ኢንተርነት መፅኡ ሲ ክኽልከል ዝኽእል ዘረባ ከምዘየለ ፍሉጥ እዩ ኩሉ እቲ እዚ ሕማቕ ዝበሃል ይኣቱ ኣሎ እዩ እቶም ሳተላይት ዘለዎ መብዛሕትኡ ግዜ ነቲ ሕማቕ ዝእትው እዮም ስለዚ ከም ንሪኦ ዘለና እንታይ እዩ ዝበሃል ነዚ መሲልካ ድሕሪ ማይ ናብ በዓቲ እዩ ተወዲዩ ዘሎ ውራይ ኣትዩ ሕጂ ንኣሜሪካ ንድሕሪት ክመልሳ ዝፍትን ዘሎ ኣሜሪካ ኩሉ ነገር ኣብ ኢዳ ከሎ ኣይሰለጣን ኣብ ኤርትራ ረጂም ምቕያር በንፃሩ እታ ነሳ ኣሚናትሎም ንኤርትራ ረጂም ክፍንቅልዎ ኣብ ኤርትራ ዘሎ መንግስቲ ንምፍንቃል ዝጥቀሙላ ዝነበሩ ኢትዮጵያ መለስ ተፈንቂሉ እታ ዘሪፋ ዘላ ኢትዮጵያ ድማ መዓልታታት ትቆፅር ኣላ ማስ ክትበታተን ሱዳን ኣብ ዝገደደ ሶማልያ ከምኡ የመን ከምኡ ስለዚ ኤርትራ ኣብ ኤርትራ ዘሎ ስርዓት ብምቕያር ወይ እውን ካልእ ብፍላይ በዓል ንስኻ ብወረቐት ናይ ስደተኛ ትነብር ዘለኻ ወላ ሓንቲ ዝሓስክያ ዘይብልካ ንዓኻ ሒዞም ኣብ ኤርትራ ከይዶም ክፍጠር ዝኽእል ነገር ከምዘየለ ፍሉጥ እዩ ስለዚ እዚ እውን ነብሱ ዝኻለ እዩ ግን ንግረ መንገዲ ኣብዚ እውን ሓንቲ ዘረባ መፅያትን ነይራ ዶ ማለት እዩ እምነትና እዞም ዓበይቲ ዶ ምሁራት ኣነ ይኣምኑሉኒ ኣብ ራብሓ ዝኣምኑ ኣብ ስሞም ምዕባይ ዝርከቡ እቶም ምሁራት ንብሎም ሰባት ኢና ምሁራት ኣብ ጎንና ኮይዶም ዝኾነ ዓይነት ሓሳባት ክህቡና ክሕጉዝና ኮ ፅቡቕ ነገር ምሁር እዩ ኣብዚ ሕጂ ግዜ ግን እንዳረኣዩና ኣፅቂጦም ዝኸዱ ዘለዉ ወይ ከዓ ብንእስ ወለዶ ዝፃወቱ ዘለዉ እዮም ዝበዝሑ ስለዚ ምሁራት ኣብ ቢያትነ ኣቢ ኮይንክ ንክትበልዕ እሞ ሃገርካ ልውላውነትካ ንከፍርስ ንጎም መዓልትን ዝፍርስ ዝፍክር ዘሎ ምስ ኮይንካ ክሰርሕ ምስ ረኣዩ እኳ ምስ ረኣዩ ርእሱ ዘለዎ ምሁር ካባኻ ክእለ እዩ ዝሕዝን ድማ እዚ እዩ ከምዚ ዓይነት መንእሰይ ኢኻ ዝበቆል ኣብዪ ኣሕመድ ንጎም ሸትን ኣጀንዱ ኣንዳዕዲዑ ክኸይድ ከሎ ስለምንታይ ምሁራት ዘይደገፉና ይብሉ ምክንያቱ ምሁር ጥዑይ ጥዕና ዘለዎ ትምህርቲ ዘለዎ ናብ ፀጥፊ ክትከይድ ከለኻ ፅቡቕ ትገብር ኣለካ ክብለካ ይክእልኒ ትጋገለካ ክብለካ ትጋገለካ ዝብለኩም ካይትፈትውን ኢኹም ምክንያቱ ካብ ምሁር መንጢልካ ማይክሮፎን ንዘርከበ ምሃብ ንቡር ፋሽን ኮይኑ ስለ ዘሎ ብዝኾነ እቲ መድረክ እንታይ ከም ዝመስል ንሪኦ ኣለና ናይ ብሓቂ ዘገርም ኩነታት እዩ ሕጂ ናብቲ ካልእ ዜናታት ክንሰግር ክንፍትን ኢና እስከዚያ ስምዑ እዚ ማልያ ሃገራዊት ጋንታ ገይረ ክወዳደር ዝኽእል ዕድል እዩ ሻምፒዮን ኣፍሪቃ መዓዝ ከም ዝካየድ ኣይንፈልጥን ኢና ፀወታ ክካየድ 2 ሰሙን ወይ ወርሒ ምስ ተረፉ ኢና ንፈልጥ ስለዚ ንዕኡ ክትውጥን ኣይትኽእልን ኢኻ ስለዚ ማልያ ሃገራዊት ጋንታ ገይረ ክወዳደር ዝኽእል ኣብ ሻምፒዮን ዓለም ጥራይ እዩ ሃገርካ ምውካልካ ኣዝዩ ፅቡቕ እንተኾነ ንመጀመርታ ግዜ ኣብ ኣፍሪቃ ይካየድ ስለ ዘሎ ገለ ምጥርጣራት ኣሎ ስለዚ ንኣፍሪቃውያን ተፃወቲ ዓብ ዕድል ክወሃቦም ኣለዎ እዚ ድማ እዩ እቲ ዓብ ሻቁለተይ ኣብ መወዳእታ ግን እቶም ወደቅቲኦም ዝውስኑ ኣነ እውን ምስ ሃገራዊት ጋንታ ተዘራሪበ ንሶም ምስቲ ሃገራዊት ጋንታ ኮይነ ሓገዘይ ከበርክት ስለ ዝነገሩኒ ኣነ እውን ሓገዘይ ከበርክት ሕጉሴ ስለዚ ኣነ ኮነ ጋንታይ ኣብቲ ውድድር ክንህሉ ኢና for the moment I decided and the team decided to bring me there. I mean, it would be nice if I go in the breakaway. ኣብቲ ፀወታ ምስታት ተሃድም ጉጅለን ተውዒለ ፅቡቕ ኣብ ቅድሚት ክትህሉን ክትረአን ፅቡቕ እዩ እንተኾነ እቲ ውድድር ኣዝዩ ከቢድ ስለ ዝኾነ ምስ ዝሃደመት ጉጅለ ክትከውን ከቢድ እዩ ክኸውን ኣብ ግዜኡ እንታይ ክግበር ከኣል ሃገራዊት ጋንታ ኤርትራ ብሰላም ናብ ኪጋሊ ሩዋንዳ ኣትያ ከም ዘላ እዩ ዝንገር ዘሎ ሃገራዊት ጋንታ ኤርትራ ድማ ብዙሕ ትፅቢት ዝግበረላ ጋንታ እያ ምክንያቱ ኣቲንክ ዝበለፀት ጋንታ ሓያል ጋንታ እያ ኣብ ኣፍሪቃ ብምዃኑ ድማ ተስፋ ናይ ኣፍሪቃ እያ ተስፋ ናይ ኣፍሪቃ ስለ ዝኾነ ድማ ማንም ኣፍሪቃዊ ኣብዚ እዋን እዚ ብዛዕባ ብሽክሌታ ውድድር ክዛረብ እንድሕሪ ኮይኑ ኤርትራይ ክብል ዝኽእል እቲ ዘገርም ወይ እውን ንፅባሕ ንጎ ክንሓስበሉ ዘለና ሩዋንዳ ይኹን ኬንያ ነዚ ውድድራት ዘካይድዎ ዘለዉ ኤርትራውያን ስለ ዘለዉ ጥራይ እዩ ኤርትራውያን ተወዳደርቲ ተዘየለዉ ናብ ኣፍሪቃ ይመፅን እቲ ውድድር እቲ እንኮ
ኮንቲነንት አፍሪካ ኣብ ናይ ብሽክሌታ ማፕ ክትመጽእ ዝገብር ዘሎ ኤርትራ እዩ ስለዚ ዝውድድር እዚ ኤርትራ ቁጠባ ጽቡቕ ምስ ኮነ ድሓ ምስ ኮነት ኩሉ ዝውድድር ዝብብስሓብ ኤርትራ ይክግበር ቢካዝ ኤርትራ እታ ወሳኒት ሃገር ኤርትራ እቶም ዝበለፅ ተፃወቲ ዘለዋ ናይ ኣፍሪካ ብሽክሌታ ክበሃል ከሎ ደቡብ ኣፍሪካ ወይ ኤርትራ ጥራይ ኢኻ ትጠቅስ ኦፍኮርስ ኣብ ሞሮኮ ገለገለ ኣሎ ኣልጀሪያ እውን ሸኒሻ ኣሎ በት ናይ ኣፍሪካ ብሽክሌታ ክትብል ቀዳመይቲ ትመፀካ ኤርትራ እያ ስለዚ ኤርትራ ናይ መፃኢ እቲ ዝበለፀ እዩ ምስቲ ዘለና ፖቴንሻል ናይ ኣባፅዕ ድዩ ባፅዕ ዘሎ ፅርግያታትን ከተማን ተሪኻ ኣስመራ ዘሎ ምስቲ ዘሎና ተፈጥራዊ ፅባቐ ንእሽተይ ነገር ተወሲኽና we are going to be the forefront ኣብዚ ናይ ብሽክሌታ ዓለም ቅድሚት ክንከውን ምዃንና ይርዳእኒ እዩ ስለዚ ነፍሲ ወከፍኩም ኣብ ብሽክሌታ ዘለኹም ካብ ብሕጂ ሕሰብሉ ኢንቨስትመንትታት ክገብሩ ምክንያቱ ኤርትራ ኣብቲ ናይ ብሽክሌታ ዘለዋ ቦታ እናዓበየ ክኸይ ስለ ዝኾነ ህዝቢ ኣፍሪካ ድማ እናበዝሐ ይኸይ ስለ ዘሎ ኤርትራ ሓደ ካብቲ ቀዳማይ ካብ ኩዕሶ እግርን ገለመለን ካልኣርሱ ኮይኑ ኣብ ብሽክሌታን ቀልጢፋ ቅድሚት ንብሽክሌታ ኣብ መንጋድ ድዩ ናይ ብሽክሌታ ቱሪዝም ድዩ ናይ ብሽክሌታ ትሬኒንግ ሰንተር ድዩ ናይ ብሽክሌታ ኣካዳሚታት ድዩ ዝበለፀ ኣብ ኤርትራ ክኸውን ዝኽእል ስለዚ መጀመርያ ኣብ ቢዝነስ እንታይ ዝበሃል ኣብቲ ንስኻ ኮምፔቲቲቭ ኣድቫንቴጅ ዘለካ ኣብኡ ኢኻ ተተኩር ኤርትራ ፅቡቕ ዝኾነ ኣፍ ደገ ባሕሪ ኣለዋ ኣቀማምጣ ናታ ድማ ብዙሕ ከበሳን ቆላን ዘለዋ ስለ ዝኾነት ቀዳማይ ናይ ቱሪስት ኣትራክሽን ናይ ኤርትራ ንብሽክሌታን ንናይ ብሽክሌታ ህዝብን እዩ ምስቲ ፍቕሪ ናይ ብሽክሌታ ዘለና ኤርትራ ቀዳማይ ኣብ ዓውዲ ስፖርት ዝያዳ ኣተኩሮ ክትበሉ ዘለዋ መንግስቲ እውን ይፈልጦ እዚ ሓድሽ ኣይኮነን ግን እቲ ኣብ ደገ ዘለኻ ብፍላይ ምስ ብሽክሌታ ርክብ ዘለዎ ስምዒት እንተለካ ቢዮንድ ካብቲ ዘለካ ስምዒታት ወፃኢ ብዙሕ ኣባይታ ክንጥቀመሉ ንኽእል ፖቴንሻል ዘለዎ ናይ ቢዝነስ ኩነታት ምዃኑ ኣስተብዒልና ኣይሆፕ ኤርትራ ኣብዚ ሕጂ ዝግበር ዘሎ ብፍላይ እቶም ዝበለፁ ተወዳደርቲ ሒዝና እንዲና መፂና ዘለና ከም ገለ ኢሎም ምስታት ሃድም ሓደ ካብኦም ተውዒሉ ጽቡቕ ምኾነ ነይሩ ብርግፅ ዓበይቲ ጋንታታት ምዃኑ ከምዚ ነገር ኩሉ ግዜ ከም ጋንታ ደረጃ ዝዳለውሉን ገለን ስለ ዘለው ገለ ነገር ክገብሩ ኤርትራ ተስፋ ንገብር ማለት ብግሎም ክሪኦም ከለና ኣቕሚ ዘለዎም እዮም ካብኦም ንላዕሊ ኣቕሚ ዘለዎም ብዙሓት ኣለዉ ግን ይነበር ነው ኤርትራውያን ቢንያም ቅድሚ ሕጂ እውን እኳ ብ22 እንዲ ዋላ ገለ ኣብቲ ናይ ናሽቱ ተኣምር ሰሪሑ ነይሩ እዩ ትዝክርዎ ተኮይንኩም ኣብቲ ስፕሪንቲንግ ሕጂ እውን እንተኾነ ተኣምር ክሰርሕ ይኽእል እዩ ወላ ካልኦት እውን ከም ገለ ከምታ ዝበላ ኣብታ ዝሓደመት ጉጅለ እንተፀኒሖም ብዙሕ ነገር ክገብሩ ክእሉ እዮም ቢንያም እኳ ተጠማትን ክትሓዝ ዝኽእልን ስለ ዝኾነ ካልኦት እውን መርሃዊ ድዩ ኣማንኤል ድዩ ናሆም ድዩ ዋላ ናትናኤል ድዩ ሄኖክ ድዩ ገለ ነገር ክገብሩ ክእሉ እዮም ብፍላይ ሄኖክ ድማ ንሩዋንዳ ጽቡቕ ዝኾነ ኣብ ኣፍሪካ ጽቡቕ ዝኾነ ትራክ ሬከርድ ስለ ዘለዎ ምናልባት ንሱ እውን ተኣምር ክገብር ይኽእል ይኸውን እዩ ንሕና ድማ ኣብ ኣፍሪካ ዘለኻ ኩልኻ ኣጆኻ ክትብሎም ደጊምና ደጋጊምና ነተሓስብ ኣብ ኩዕሶ እግሪ እንተሪኢና ኣፍሪካ ሓንቲ ካብተን ኣብ ቅድሚ ካብዚ ቀፂልና ካብ ኤርትራ ዝወፅእ ዘሎ ሓደ ክልተ ቪድዮታት ክንርኢ እዚኣ ሓንቲያ ተስፋኒ ዝተውፅኣያ ዕደና ናይ ፖታሽ ኣብ ኮላሊ ዝነበረ ሕጂ ድማ ኣብ ቻይና ተገዚኡ ዘሎ ዝበሃል ዘሎ ፕሮጀክት ክጅምር ናብ ስራሕ ከኣቱን ተስፋ ንገብር ምክንያቱ ሓደ ካብቲ ነቲ ቁጠባ ኤርትራ ዓብይ ለውጢ ክገብረሉ ዝኽእል ካብ ተፈጥራዊ ሃብትናትና እዚ ፕሮጀክት እዚ ስለ ዝኾነ ተስፋ ንገብር ዝብል ፅሑፍ ፅሒፍ ነይሩ ከም ኩሉ ግዜ እዚ ፕሮጀክት እዚ ንኤርትራ ብሰደድ መልክዕ ጥራይ ዘይኮነስ ወላ እውን ነቲ ውሽጣዊ ናይ ሕርሻ ፖቴንሻል ናይቲ ሃገር ዓብ ለውጢ ክገብረላ ዝኽእል ስለ ዝኾነ ደጊምና ደጋጊምና ተስፋ ትገብረሉ እቲ ሃገር ስለ ዝኾነ ኣይሆፕ ናብ ስራሕ ክበፅሕ ኣብ ዝቐረበ ግዜ ድማ ፍርያቱ ናብ ዕዳጋ ንክቕርብ ክኸውን ተስፋ ንገብር ዝብል ፅሑፍ ወፂኡ ነይሩ ኣገይን ኣብቲ ጉዳይ ድማ ንሕና እውን ተሳተፍቲ ናቱ ኢና ተስፋ ምግባር ኩሉ ግዜ ካልእ ካብ ኤርትራ ዝወፀት ሓንቲ ፅብቕቲ ስእሊ ድማ ራዩ ከምዚታት ስእልታት ካብ ኤርትራ ወፅኡ እዮም ዝብልዎ ዘለዉ ደቂ ኤርትራ ድየን ወይስ ካብ ደገ ድመፃየን ኣይፈለጥናን ግን ካብ ኤርትራ ድመፅእ ስእሊ ክርኢ ከለኹ ኩሉ ግዜ ፖስት ምግባር ደስ እናበለና እዩ ስለዚ ካብ ላዕሊ ቴራሶ ኮይኖም ዝገበርዋ እዩ እዞም ኣብ ማሕበራዊ ሚድያ ጉዳያት ክመፅኦም ዝዛረቡ መንእስያት ወሓጥዎ ኣብ ስደት ብጀካ ሰብኣይ ምዃን ካልእ ኣማራፂ እንተሓሰነ እንተመረረ ሰብኣይ ምዃን ጥራይ ብጀካ ሰብኣይ ምዃን ካልእ ኣማራፂ ስለ ዘይብልና ፈቲና ፀሊና ሃፍታ ካብ ኤርትራ ዝወፃናላ ሰዓት ሰብኡት ኢና ቆልዑት ኣይኮነ ብኸ ንባዕ ሂወት ትጭነቐካ ዕሩኽትካ ትኸይድ ቤተሰብካ ትድውል ኣብ ከባቢኻ ዘለው ሰባት ትኸይድ ናብ ሜድያ ከይትወፅእ ኣብ ሜድያ ከይትወፅእ ሚልዮን ግዜ ነገረካ ከይትወፅእ ክንዲ ዝመረረ ይምረር ክንዲ ዝሓሰመ ይሕሰብ ኣንበሳ ከፊእኒ ኢሉ ሳዕሪ ይበልዕ ዝብኢ መሪርኒ ኢሉ ጉዕ በርበር ይበልዕ ስኻ ሰብኣይ
نعميرون بزح نجارات تبون نجار نديوتو زي حنت كابتن زبالة مالت نتي منسي أب ميديا متي خاص لزبخها ويجله كاب ميديا أزمت لو تيهلن تازلات كاشجر كالي شجر كتوسخيا تاخد بكي كتمار دوس أخيا فيديو بتوم تسألو خابا جيرم كا توسخ سقاي كفترو الكلام سلازي شجر كا أبينخا مسعرو تخا مس محزود كا مس قرب تخا تزارر بلو نا ميديا أنت مسي خايو جن توسخ الشجر خات فتر زلها أتا كفي نيل كازوس أخايا مسير سبحانه جو تابتقد محجزنا بركات سجم توسخ سجم وسيخ كالها ميديا مهنياتو نسفتو خان صلاة خان قد كان غير كايم سلازلها تانكي ميرون نايلو من فيديو بسخنو دينا لايك شير ريتون حسابن بهانات من قد قرفنا بالكم مزيح قد فكم Thank you.